ዳግማይ ሰላምታና ይብጻሕኩም ክቡራትን ክቡራንን። ሰዓት 6:30 ኮይኑ ኣሎ። ኣሮን ኣንዳይ ምስ ተክኒሻን ኤደን ነጋ ብሓባር ኢና። ንምክትታልኩም ደጊምና ንዕድም። ኣብ ትካላት ጥዕና ፈርሆ ናይ ዝገላገላ ነብሰ ጾራት ቁጽሪ ዕብየት ኣመዝጊቡ። ኣብ ውሽጥን ወጻእን ዝነብሩ ዜጋታት ንወገናቶም ሕድገት ክፍሊት ክራይ ገይሮም። ደቡብ ኮርያ ንሓምላይ ወፍሪ ዝውዕል ኣስታት 95 ቢልዮን ዶላር ሰሊዓ። ሩስያ ኣብ ዞባ ሳይበርያ ተኸሲቱ ብሰንኪ ዘሎ ባርዕ ጫካ ህጹጽ ናይ እዋን ሓደጋ ድንጋገ ኣዊጃ። ዝርዝሩ። ኣብ ንዞባ ፈሮ ቁጽሪ ናይተን ኣብ ትካላት ጥዕና ዝገላገላ ኣዴታት ብ5 ሚእታዊት ከም ዝዓበየ ሓላፊ ትካላት ጥዕና እቲ ንኡስ ዞባ ነርስ መርሃዊ ሓድጉ ገሊጹ። ነርስ መርሃዊ ኣብቲ ንኡስ ዞባ ጥዕና ሕብረተሰብ ብሓፈሻ ናይ ኣዴታትን ህጻናትን ከኣ ብፍላይ ንምውሓስ ክካየድ ብዝጸንሐ ውሁድ ጻዕሪ፣ ሕጽረታት ናውትን ዓቕሚ ሰብን ብዓይነትን ብዝሕን እናወሰኸ ብምምጽኡ፣ ኣብ 2017 ኣስታት 97 ሚእታዊት ዝነበረ ቁጽሪ ጥዑያት ዝውለዱ ዕሸላት፣ ኣብ 2019 ናብ 99.6 ሚእታዊት ክብ ከም ዝበለ ኣረዲኡ። ነርስ መርሃዊ ኣስዒቡ፣ ናብ ትካላት ጥዕና ብምምጻእ ክንክን ቅድሚ ሕርሲ ናይ ዝገብራ ነብሰ ጾራት ቁጽሪ እውን ብዘተባብዕ ደረጃ ከም ዝዓበየ ብምጥቃስ፣ ንዝበለጸ ውጽኢት መጸበዪ ነብሰ ጾራት ንምምዕባል ከም ዝስራሕ ገሊጹ። ካብ 2017 ክሳብ 2019 ሸፈነ ክታበት እውን ርኡይ ዕቤት ከም ዘመዝገበ ብምሕባር ድማ፣ ራሕቂ ቦታ፣ ጂኦግራፍያዊ ኣቀማምጣን ክሊማን ኣብ ግምት ብምእታው፣ ሰብ ሞያ ጥዕና ክሳብ ርሑቕ ከባቢታት ብምኻድ ስለ ዝኸትቡ፣ እቲ ሸፈነ እናሰፍሐ ይመጽእ ከም ዘሎ ኣብሪሁ። ኣብ ንኡስ ዞባ ፈሮ ክልተ ማእከላት ጥዕናን ሰለስተ መደበራት ጥዕናን ክህልዋ እንከለዋ፣ ኣብ 15 ምምሕዳራት ከባቢ ድማ 197 ወለንታውያን ወከልቲ ጥዕና ዓዲ ኣለዉ። ኣብ ውሽጢ ሃገርን ወጻእን ዝነብሩ ኣባይቲ ዝውንኑ ዜጋታት ንወገናቶም ሕድገት ክፍሊት ክራይ ከም ዝገበሩ ካብ ኤምባሲታትን ምምሕዳራትን ዝበጽሓና ሓበሬታ ኣፍሊጡ። በዚ መሰረት ኣብ ዞባ ማእከል ምምሕዳር ንኡስ ዞባ ዕዳጋ ሓሙስ ወረስቲ ስድራ ቤት ነብስሄር ቀሺ ገረዝግሄር በይን ን27 ተኻረይቲ ናይ ሓደ ወርሒ፣ ስድራ ቤት ነብስሄር ተወልደ ተስፋይ ኣብ ጸጸራት ንሽዱሽተ ስድራ ቤታትን ኣርባዕተ ትካላትን፣ ኣብ ገዛ ባንዳ ድማ ንሓንቲ ስድራ ቤት ነናይ ክልተ ወርሒ፣ ተቐማጦ ጀርመን ኣቶ ኢዮብ መስፍን ምስ በዓልቲ ቤቱ ወይዘሮ መርሃዊት ሃብተ ንክልተ ተኻረይቲ ናይ ክልተ ወርሒ፣ ኣቶ ደብረጽዮን ሃብተጽዮን ኣብ ሽማ ንጉስ ንኣርባዕተ ተኻረይቲ ናይ ክልተ ወርሒ፣ ኣብ ምምሕዳር ከባቢ ማይ ኣፍራስ ንሰለስተ ተኻረይቲ ናይ ክልተ ወርሒ፣ ከምኡውን ነበርቲ እምባጋልያኖ ንሸውዓተ ስድራ ቤታትን ክልተ ትካላትን ነናይ ክልተ ወርሒ ክፍሊት ክራይ ሓዲጎምሎም። ብተመሳሳሊ ኣብ ምምሕዳር ንኡስ ዞባ ማይ ተመናይ ኣቶ ክብሮም ነጋሽ ንሓደ ተኻራዪ ናይ ክልተ ወርሒ፣ ኣብ ምምሕዳር ንኡስ ዞባ ኣበሻውል ኣቶ ኣብርሃ ሓጎስ ንክልተ ተኻረይቲ፣ ወይዘሮ መብራት ገብረመድህን ምስ ኣሕዋታ ድማ ንኣርባዕተ ተኻረይቲ ነናይ ክልተ ወርሒ፣ ኣብ ምምሕዳር ንኡስ ዞባ ቲራቨሎ ተቐማጢት ፍራንክፈርት ኣብ ስፔስ ንሓንቲ ስድራ ናይ ሰለስተ ወርሒ፣ ኣብ ምምሕዳር ንኡስ ዞባ ገዛ ባንዳ ተቐማጢ ጀርመን ኣቶ ጻህየ ኣብር ንክልተ ተኻረይቲ ናይ ክልተ ወርሒ፣ ኣብ ምምሕዳር ንኡስ ዞባ ሰረጀቓ ድማ ብስም ስዉእ ህዝቅኤል እስቲፋኖስ በዓልቲ ቤቱ ተጋደሊት ቅዱሳን ኣርኣያ ኣብ ኣፍደዩ ንኣርባዕተ ተኻረይቲ ናይ ሽዱሽተ ወርሒ ሕድገት ገይሮም። ብዘይካዚ ኣብ ምምሕዳር ንኡስ ዞባ ገጀረት ተቐማጢ ጀርመን ኣቶ ሰረቐ ክፍሎም ንኣርባዕተ ተኻረይቲ ናይ ሓደ ወርሒ፣ ንክልተ ትካል ድማ ናይ ክልተ ወርሒ፣ ኣቶ ጀራልዶ ከርሴራ ኣብ ቤት መኻ ንሰለስተ ተኻረይቲ ናይ ክልተ ወርሒ፣ ተቐማጢ ሽወደን ኣቶ ዝናቡ ዓንደብርሃን ምስ ኣሕዋቱ ንሸሞንተ ተኻረይቲ ናይ ክልተ ወርሒ፣ ወይዘሮ ሰማይነሽ ገብረትንሳኤ ምስ በዓል ቤታ ኣቶ ተኽለሃይማኖት ተስፋማርያም ንሓደ ትካል ናይ ሰለስተ ወርሒ፣ ተቐማጢ ኣሜሪካ ኣቶ ብርሃነ ተስፋሚካኤል ንሓደ ተኻራዪ ናይ ክልተ ወርሒ፣ ወይዘሮ ሮማ ገብረማርያም ንኣርባዕተ ተኻረይቲ ናይ ሓደ ወርሒ፣ ኣቶ ኣፈወርቂ ኣብርሃም ንሸሞንተ ተኻረይቲ ናይ ሓደ ወርሒ፣ ወይዘሮ ወለተኪዳን ተስፋይ ንሓንቲ ተኻራይት ናይ ክልተ ወርሒ፣ ተቐማጦ ኣሜሪካ ኣቶ ኣፈወርቂ ክፍለ ምስ በዓልቲ ቤቱ ወይዘሮ ኣብርሀት ቀሺ ተኽለሃይማኖት ኣብ ቀሓውታ ንክልተ ተኻረይቲ፣ ካብቲ ሓደጋ ኮሮና ቫይረስ ዝተኸስተሉ ወርሒ ጀሚሩ ንክልተ ዓመት ማለት ክሳብ 2022 ካብ ክፍሊት ክራይ ነጻ ኢሎምዎም። ኣብ ምምሕዳር ንኡስ ዞባ ጋላ ነፍሒ ድማ ኣብ ሰላዕ ዳዕሮ ወይዘሮ ኣመተ ኣሚነ ንሓሙሽተ ተኻረይቲ ናይ ሓደ ወርሒ፣ ኣቶ ይስሓቅ ንጉሴ ንሓንቲ ተኻራይት ናይ ሰለስተ ወርሒ፣ ኣብ ክትማ ኣውሊዕ ኣቶ ገብረትንሳኤ ዘሚካኤል ንክልተ ተኻረይቲ ናይ ክልተ ወርሒ፣ ኣቶ ኣብርሃ ወልደስላሴ ንሓደ ተኻራይ ናይ ሓሙሽተ ወርሒ፣ ኣቶ ስምኦን ንጉሴ ንክልተ ተኻረይቲ ናይ ሰለስተ ወርሒ፣ ኣቶ ሸምሹ ኣሕመድ ንክልተ ተኻረይቲ ናይ ክልተ ወርሒ፣ ኣብ ኣባርዳእ ስድራ ቤት ኣቶ ዑቕበ ሃብተ ሚካኤል ንሽዱሽተ ተኻረይቲ ናይ ክልተ ወርሒ፣ ከምኡውን ስድራ ቤት ሩፋኤል ወልደስላሴ ንሽዱሽተ ተኻረይቲ ናይ ክልተ ወርሒ ክፍሊት ክራይ ሰሪዞምሎም። ኣብ ምምሕዳር ንኡስ ዞባ ኣኽርያ ተቐማጢ ኣሜሪካ ኣቶ ዘካርያስ ወልደኣብዝጊ ንክልተ ተኻረይቲ ናይ ኣርባዕተ ወርሒ፣ ተቐማጢት ዓዲ እንግሊዝ ወይዘሮ ኑርያ መሓመድ ዓሊ ንሓደ ተኻራይ፣ ኣቶ ለገሰ ገብረመድህን ንክልተ ተኻረይቲ፣ ስድራ ቤት ነብስሄር ተኸስተ ገብረትንሳኤ ንክልተ ተኻረይቲ፣ ወይዘሮ ፋጥማ ዑስማን ንክልተ ተኻረይቲ፣ ኣቶ ሃብተሚካኤል ኪዳነ ንክልተ ተኻረይቲ፣ ኣቶ ቴድሮስ ኣስገዶም ንሽዱሽተ ተኻረይቲ፣ ተቐማጢት ሊባኖስ ምሕረት ባህዳ ድማ ንሓደ ተኻራይ ነናይ ክልተ ወርሒ፣ ተቐማጢት ዓዲ ጥልያን ወይዘሮ ኣይዳ ኣስመላሽ ንሽዱሽተ ተኻረይቲ ነናይ ሰለስተ ወርሒ፣ ከምኡውን ኣቶ ይስሓቅ ሓጎስ ንሸሞንተ ተኻረይቲ፣ ኣቶ ተስፋዝጊ ጸሃየ ንሰለስተ ተኻረይቲ፣ ኣቶ ተኸስተ ዘምራ ንሓደ ተኻራይ፣ ወይዘሮ ንግስቲ ወልደገርጊስ ከኣ ን10 ተኻረይቲ ነናይ ሓደ ወርሒ ክራይ ገዛ ሓዲጎምሎም። ብዘይካዚ ኣብ ምምሕዳር ንኡስ ዞባ ሰምበል ስድራ ቤት ነብስሄር ፊተውራሪ በራኺ ተስፋማርያም ኣብ ኣባሻውል ን12 ተኻረይቲ፣ ተቐማጢት ኣሜሪካ ስላስ ገብረማርያም ንሓሙሽተ ተኻረይቲ፣ ተቐማጢ ካናዳ ኣቶ ብርሃነ ገብረ ኣብ እንዳ ቦንድ ንኣርባዕተ ተኻረይቲ፣ ተቐማጢት ጀርመን ስድራ ቤት ነብስሄር ሓየሎም ገረዝግሄር ኣብ እንዳ ቦንድ ንኣርባዕተ ተኻረይቲ፣ ተቐማጦ ስዑድ ዓረብ ኣቶ መኮንን ብርሃነ ምስ በዓልቲ ቤቱ ወይዘሮ ፍሮይኒ ጸጋይ ንክልተ ተኻረይቲ፣ ተቐማጢት ጀርመን ነገሰት ኣስገዶም ንክልተ ተኻረይቲ፣ ከምኡውን ተቐማጢ ስዊዘርላንድ ኣቶ ወረደ ዳኘው ኣብ እንዳ ቦንድ ንክልተ ተኻረይቲ ናይ ክልተ ወርሒ፣ ተቐማጦ ስዑድ ዓረብ ኣቶ ኢብራሂም ያሲን ንሰለስተ ተኻረይቲ ናይ ኣርባዕተ ወርሒ፣ ስድራ ቤት ነብስሄር ሓይለኣብ ተምነዎ ንሰለስተ ተኻረይቲ ናይ ሰለስተ ወርሒ፣ ተቐማጦ ኣሜሪካ ኣቶ ሃብተገርግሽ ሃይለ ምስ በዓልቲ ቤቱ ወይዘሮ ኣልጋነሽ ተኽለ ድማ ኣብ እንዳ ቦንድ ንሓሙሽተ ተኻረይቲ ናይ ሰለስተ ወርሒ ክፍሊት ክራይ ገዛ ሰሪዞምሎም። ብ11 ሓምለ ኣብ ንኡስ ዞባ ሓጋዝ ዝወቕዐ ብህቦብላ ዝተሰነየ ብርቱዕ ዝናብ ኣብ ትካላት ትምህርቲ ጉድኣት ኣውሪዱ። ብመሰረት ትርሓ ሓበሬታ ኣብ ኢዳምር እትርከብ ቤት ትምህርቲ ዚንጎታታ ምስ ሞራለታቱ ከም እተቐንጠጠ ክፍለጥ ተኻኢሉ ኣሎ። እዚ ከምዚ ኢሉ እንከሎ፣ ዝሓለፈ ሰሙን ኣብ ምምሕዳር ከባቢ ሸበቕ ብዝወቕዐ ህቦብላ ዝተሓወሶ ብርቱዕ ዝናብ ኣብ መባእታን ማእከላይን ደረጃ ቤት ትምህርቲ ከርመት ተመሳሳሊ ዕንወት ከውርድ እንከሎ፣ ቀጽሪ ናይታ ቤት ትምህርቲ ከም ዝፈረሰ ወኪል ኤሪና ሓቢሩ። በቲ ባህርያዊ ሓደጋ ኣብ ትካል ጥዕና ከርመት እውን ከፊላዊ ዕንወት ከም ዝወረደ እቲ ሓበሬታ ነጺሩ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። መንግስቲ ደቡብ ኮርያ ንሓምላይ ወፍሪ ዝውዕል ኣስታት 95 ቢልዮን ዶላር ሰሊዑ። እቲ ግዙፍ ባጀት ብኤሌክትሪክ ዝሰርሓ መካይን ንምትእትታው፣ ሓምሻይ ወለዶ መራኸቢታት ንምትካል፣ ከምኡውን ካልእ ብከላ ንምጉዳል ዝጠቕሙ ፕሮጀክትታት ንምስልሳል ክውዕል ምዃኑ ተገሊጹ። በዚ ድማ እዚ ናይ ሽዱሽተ ዓመታት ወፍሪ ክሊማዊ ለውጢ ኣብ ምምካት እወታዊ ተራ ከም ዝህልዎ ፕረዚደንት ሙን ጃይ ኢን ሓቢሩ። እቲ ሓምላይ ወፍሪ ንኣስታት 2 ሚልዮን ደቡብ ኮርያውያን ዕድላት ሽቕለት ክፈጥር ምዃኑ እውን ተፈሊጡ። ኣብ ኤስያ ራብዓይ ዝዓበየ ቁጠባ እትውንን ደቡብ ኮርያ፣ ክሳብ 2050 ተጠቃምነት ከሰልን ካልኦት በከልቲ ጋዛትን ንምቁራጽ መዲባ ትሰርሕ ከም ዘላ እያ ትገልጽ። ሩስያ ኣብ ዞባ ሳይበርያ ተኸሲቱ ብሰንኪ ዘሎ ሓያል ባርዕ ጫካ ህጹጽ ናይ እዋን ሓደጋ ድንጋገ ኣዊጃ። እቲ ስጉምቲ ነቲ ኣስታት 5000 ሄክታር ጫካ ሃሚኹ ዘሎ ባርዕ ንምግታእ ክሕግዝ ምዃኑ ሰብ መዚ ሩስያ ሓቢሮም ኣለዉ። ነቲ ሓያሎ መዓልታት ኣቑጺሩ ዘሎ ባርዕ ንምቁጽጻር ኣብ ማይ ሰራሕተኛታት መጥፋእቲ ሓውን ሄሊኮፕተራትን ተዋፊሮም ከም ዘለዉ ማዕከናት ዜና ኣቃሊሐን። ኣብቲ ከባቢ ተኸሲቱ ዘሎ ውዑይን ደረቕን ኩነታት ኣየር ነቲ ባርዕ ንምቁጽጻር ብድሆ ኮይኑ ከም ዘሎ ሰብ መዚ ስርሒት መጥፋእቲ ሓዊ ሩስያ ገሊጾም። ዜና ንምዝዛም ኣርእስታቱ። ኣብ ትካላት ጥዕና ፍርሁ ናይ ዝገላገላ ነብሰ ጾራት ቁጽሪ ዕቤት ኣመዝጊቡ። ኣብ ውሽጥን ወጻእን ዝነብሩ ዜጋታት ንወገናቶም ሕድገት ክፍሊት ክራይ ገይሮም። ደቡብ ኮርያ ንሓምላይ ወፍሪ ዝውዕል ኣስታት 95 ቢልዮን ዶላር ሰሊዓ። ሩስያ ኣብ ዞባ ሳይበርያ ተኸሲቱ ብሰንኪ ዘሎ ባርዕ ጫካ ህጹጽ ናይ እዋን ሓደጋ ድንጋገ ኣዊጃ። ዜና ተፈጺሙ።